مستيات بيتنا داس تخلبي نملكس حزن ناي وشتاي علو جزي جنا يدحان النابلكو نرأسي بديله لكاس كمزي يتصنتت بإهتاع من داد هاجر زمتتوس عبي كيدو يلكس داس تخلبي زبل تحستو زرلوا زيما دمتاوي تيدروس كاساهون كاب إيتوبياوያን حليفهم ኤርትራውያን ውን ዘስተማቕርዋ ዘለው እዋናዊት ሙዚቃዊ ስራሓ እዚ ቃላት ንህልው ኩነታት ኢትዮጵያ ንምግላጽ ደኣ ይጽሓፍ እምበር ነቲ ንሕና ኮይናዮ ወይ ወሪዱና ዘሎ ኣደራዕውን ጽቡቕ ገይሩ ከንጸባርቕ ዝኽእል ዕምቆት ብዘለዎ ስነ ጥበብ ዝተነድቀ ናይ ግጥሚ ሓረጊ ተጻሒፉ ንመንግስትና ንጸበዮ ድሓን ሕጅስ ቀሪብና ኢና ክወግሕዩ ወያነ ይጥፋእ እምበር ኤርትራ ብቕጽበት ክሓልፈላ እዩ أمريكا أكيداتنا نمبر أبي مبتحنا دوبنا خيت حنصص هاجرنا خنلمع عين خئلن زبلو مخنياتات نزحلفو 35 عامتات عد خبن وعل بسدت كم نفلسن كاب دخنت نخين وصئن كاب زعنقفنا محنقوتات كم ابنت متقاسي كال نتحستو قطمي تيدي افرو نمتنتان ايكونن تيدي افرو ኤርትራዊ ነይሩ እንተ ዝኸውን ዕጭኡ እንታይ ምኾነ ኢልና ምስ እንሐስብ ዝገሃዱልና ብዙሓት ሓቅታት ናብ ኣእምሮና ክመላለሱ እዮም ቴዲ ኣፍሮ ኤርትራዊ እንተ ዝኸውን ድሕሪ ቀዳመይቲ ኣቦጊዳ ዝተሰሜት ኣልበሙ ናብ ህዝቢ ኣይምተመልሰን ኣብ መዓሙቕ ማእተወ ተረሲዑ ከም ዘይነበረ ምኾነ ንስርዓታት ይህዎ ደግን ብልጽግናን እናተቃወመ ኣብ ማእከል ኣዲስ ኣበባ ኣብ ገፊሕ ናይ ምቾት ቪላ ኸኣ በዓልቲ ቤቱን ደቁን ሓቂፉ ኣይምተቐመጠን ቴዲ ኣፍሮ ኤርትራዊ እንተ ዝኸውን يترف أبسمرا أب حدا فيلا سفيرو لعل زخون إرتراوي متشوت زلو نابرا كحلف إتانا يشهلا بيتو قا متسببتو نتا أملاخ زفترات حيوان دقيمو أي مرأيان تيدي أب جزاء هاقورو خوينو نزلو سرعات بزيماتاتو إنا تقاومه كساب كندزي انتماري رداء إرتراون تزخون مو أب هاقورو من بارسيينو أب سدت انتزهلو داء كميز بلاقت ممتسحفة نمحسابو زخبدي ፖለቲካዊ መልእኽቲ ዘለዎ ናይ ቴዲ ሙዚቃታት ኣብዚ እዋን ኣብ መላእ ኢትዮጵያ ኣብ ዝኾነ ኩርናዕ ብዘይ ስክፍታ ይስማዕ ኣሎ ኣብ ሌታዊ ትልሂታት ቤት መግብታትን ካልኦትን ብዘይካ ናይ ቴድሮስ ካሳሁን ናይ ካልኦት ድምፃውያን ስራሕ ከይቀርብ ተባሂሉ ከም ዝተኸልከለ ብዝኸድካዮ ህዝቢ ንመልእኽቲ ዝ ድምፃዊ የስተማቕረሎ ቴዲ ዕድል ክገብር ኤርትራዊ ኮነን ደቁ ኣይትዘኽትሙ ግዲልዎም ኮይኑ ኢትዮጵያዊ እዚ ድምፃዊ ንወያንን ንብልጽግናን ብደርፍታቱ ዝገደፈሎም ይብሉን ብዘይካ ሓንሳብ ቅድሚ 10 ዓመታት ብመኪና ሰብሃሪምካ ሃዲምካ ዝብል ክሲ ምእሳሩ ኸኣ እዚ ዝበሃል ካልእ ሓደጋ ኣይበጽሖን ብዙሓት ኤርትራውያን ድምፃውያን ልክዕ ከም ናይ ቴዲ ኣፍሮ ዜማታት ይሰርሑ ነይሮም ገሊኦም ውን በቲ ስነ ጥበባዊ ስራሓቶም ተኣሲሮምን ተሰዲዶምን እዮም ኣብ እዋን ህግደፍ ግን ኣብ ውሽጢ እስመራ ኮይኑ ንሓቀኛ ስምዒት ኤርትራውያን ንምግላጽ ብትብዓት نتوهبو استطعمو لإرتراو سنة طباباوي دارغا يلن كبهال يكال እቲ ድምፂ ኣብ ስደት ይዝብርትዕ እንተ ዝፍትኑውን ከም ቴድሮስ ጽቡቕ ኣታዊታት ረኺቦም ብነጻነት ክንቀሳቐሱን ክሰርሑን ኣይምኽኣሉን ስለዚ ከይፈተው ናይ ፕሮፓጋንዳ ድምፃውያን ክኾኑ እዮም ተቐሲቦም ባህላዊ ጉዳያት ህግደፍ ብዝኣዘዞም ወይ ብዝሃቦም መምርሒ ኸኣ ንመንግስቲ ክውድሱ ንሪኦም ኣለና ልክዕ ከምቲ ሓደ ተራ ኤርትራዊ ኣብ መደበር ታዕሊም ብረት ዝሕዝ ወይ ሙኽዓትን ባዴላን ጨቢጡ ዝኹዕት እቶም ስነ ጥበባውያን ውን ንመንግስቲ ዝውድስ ስራሕ ጥራሕ ሒዞም ክቐርቡ እዩ ዝንገሮም ቴድሮስ ካሳሁን ኤርትራዊ ነይሩ እንተዝኸውን ነቲ ዘሎ ውድዓዊ ኩነታት ንምግላጽ እንታይ ዓይነት ቃላት ምተጠቕመ እንድዒ ኣብ ኢትዮጵያ ብምህላው ብዘፍረዮም ስነ ጥበባዊ ስራሓቱ ህዝቢ ኢትዮጵያ ካብ ዘለዎ ትሑት መነባብሮ ተገላጊሉ ብሃብትን ዝናን ማሚቑ ብምቾት ክነብር ክኢሉሎ ድምፃውያንን ተዋሳእትን ኤርትራ ሎሚ ኣብ ሃገሮም ኣይትረኽቦምን ኢኻ እቶም ዝበዝሑ ኣብ ካምፓላ እቶም ዝተረፉ ኸኣ ኣብ ኣዲስ ኣበባ እዮም ዘለዉ እንታይ ስለ ዝኾኑ ዝብል ሕቶ መልሱ ቀሊል ክነሱ ምስልዩነት ስለ ዝዓዘዘ ግን ትኽብትኽ መልሲ ዝህበሉ ኤርትራዊ ውሑድ እዩ ኣብ ኤርትራ ዝነብር ኢትዮጵያዊ ወይ ኡጋንዳዊ ስነ ጥበባዊ ሓደ እኳ ኣይንረክብን እምበኣር ኤርትራዊ ውን ዳስጣል ነቶም ዳስጣል ማለት ትርጉሙ ዘይተረዳእኩም ዳስ ትኸል ከም ማለት እዩ ኣብ ውሽጢ ኤርትራ ካብ ዝነብር ኣብ ደገ ዝነብር ኤርትራዊ ኣብ ዝበዝሓሉ ናብ ሃገርካ ምጋሽ ከም ቁሪ ኣብ ዝፍራሓሉ በዓል ስልጣን ካብ ሕጊ ንላዕሊ ኣብ ዝነገሰሉ ናይ ህግደፍ ዘመን
ሃገር ኣላትን ኢልካ ምሕሳብ ኣይከኣልን ንወርቃዊ ናይ መንእሰይ ዕድሚኡ ዝበዝሐ ኤርትራዊ ወይ ኣብ ውትድርና ወይ ከዓ ዕድለኛ እንተኮይኑ ኣብ ስደት እዩ ዘሕልፎ ቴዲ ኣፍሮ ኤርትራዊ እንተዝኸውን ቅድሚ ልዕሊ 30 ዓመታት ናብ ውትድርና ንኽኣቱ ምተገደደ ኣይፋለይ እንተዝብል ኣብ ጎደናታት ምተገፈፈ ሓቀኛ ስምዒቱ ብደርፊ ክገልጽ ወይ ብስራሓቱ ንመንግስቲ ክነቅፍ እንተዝፍትን ከዓ ብህይወቱ ምተፈተነ ካብዚ ሓሊፉ ፈጺሙ ካልእ ዕጫ ኣይምተጸበዮን እቲ ዝገርም ግን ኣብ ኢትዮጵያ ብዘሎ ኩነታት እናማረረ ዜማታት ምስርሑ እዩ ደረፍቲ ሃገርና ኣብ ፌስቡክ ንመን ላይክ ይህቡ ከይተረፈ ኣጸቢቖም ክሓስብሉ ኣለዎም እንተዘየለ ከዓ ይፈልጥዋ እዮም ኣብዚ እዋን ፊልምን ሙዚቃን ኤርትራ ኣብቲ ዝተሓተ ደረጅኡ ወዲቑሉ ዘሎ ምኽንያት እምበኣር ንሓቀኛ ምስሊ ኤርትራ ዘንጸባርቕ ስራሓት የፍሪ ስለዘየለ እዩ ፕሮፓጋንዳውያን ደርፍታት ኣዝዩ ኣሰልቻዊ ካብ ፖለቲካ ወፃእ ተባሂሉ ዝድረስ ፊልምታት ንስነ ጥበብ ኤርትራ ቀቲልዎ ፖለቲካዊ ስነ ሓሳብ ቴዲ ኣፍሮ ብገለ ቅቡል እዩ ብገለ ከዓ ፈጺሙ ንጹግ እዩ ይኹን እምበር እቲ ዝደለዮ ሰብ ይሰምዖሎ እቲ ዘይደለዮ ከዓ ይሓድጎሎ እቲ ስነ ጥበባዊ ግን ወላውን ነቲ ዘይቅብል ፖለቲካዊ ስነ ሓሳቡ ብዘለዎ ተውህቦ ተራቂቑ ስለ ዝሰርሖ ተደናቒ ይገብሮ ዘለናዮ ሃለዋት ናብ ዘመነ ኣቶ ብርሃን ሰጊድ ዑስማን ዓብደሪሕም የማነ ባርያ ፀሃይቱ በራኽን ኣብርሃም ኣፈወርቅን እንተንምለስ ኢልካ ዘመኒ እዩ ብዘይካ ቴዲ ኣፍሮ ኣብ ኢትዮጵያ ዘለዉ ናይ ፊልምን ሙዚቃን ሰባት ዝነብርዎ ናብራ ምስ ናይ ኤርትራውያን ስነ ጥበባውያን ክወዳደር እንከሎ ከብድን ሕቖን ኮይኑ ኢና ንረኽቦ ኢትዮጵያውያን ስነ ጥበባውያን ናይ ዝተፈላለያ ትካላት ናይ ክብሪ ኣምባሳደራት እናኾኑ ብዙሕ ናይ ኣታዊታት ምንጪ ኣለዎም ዝኾነ ኢትዮጵያዊ ስነ ጥበባዊ ኣብ ደገ ስራሓቱ ክቐርብ ምስ ዝደሊ ካብ ዓድኻ ከይትወፅእ ኢሉ ዝኽልክሎ መንግስቲ የብሉን ናብ ቃሕ ዝበሎ ሃገር ኣብ ደስ ዝበሎ ሰዓት ክኸይድ መሰል ኣለዎ ኣብ ኤርትራ ኣይኮነን ሓደ ስነ ጥበባዊ መንእሰይ ንስራሕ ክገይሽ ጓል 80 ዓመት ሽማግለ ኣደኳ ካብ ሃገር ክትወፅእ ምስ እትደሊ ካብ ኢሚግሬሽን ናይ መውፅእ ቪዛ ክትሓትት ኣለዋ ኤርትራውያን ስነ ጥበባውያን ምናልባት ናይ ህግደፍ ፌስቲቫላት ንምድማቕን ፕሮፓጋንዳ ንምስራሕን ንደገ ክለኣኹ ይኽእሉ እዮም ውልቃዊ ሓርነት ግን የብሎምን ቴዲ ኣፍሮ ኤርትራዊ እንተዝኸውን ግዳይ ማይስርዋ ዒራዒሮ ወይ ምዕጢር ኮይኑ ካብ ገጽ ምድሪ ምተሰወረ ዕድለኛ ኮይኑ ግን ኣብ ህይወቱ ዳስ ሓዘን ዘይኮነ ኣብ ኣዲስ ኣበባ ቪላ ተኺሉ ብምቾት ይነብር ኣሎ ዳስ ጣል ኤርትራዊ